ዝርዝራ ዜና አውሽትን ወፃን ዝነብር ህዝቢ ኤርትራ ሎ ምሸት ኣብ ጎደናታት ኣዳራሻትን መንበረ ኣባይቶን ሽምዓን ጥዋፍን ብምራህ ንሰማዕታቱ ብሓበን ክዝክር ኣምሲዩ ኣብ ከተማ ኣስመራ ካብ ከባቢ ሲቲ ፓርክ ተበጊሱ ባሕቲ መስከረም ዝተኣኻኸበ ብኣሽሓት ዝቁፀር ህዝቢ ኣብ ተሳትፎ ሰልፊ ሽምዓ ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያ ኣብ ዝስምዑ ቃል ህዝቢ ኤርትራ በይኑ ኣንጻር ሓያላን ገጢሙ ክዕወት ዘኽኣሎ ምስጢር ሰማዕታት ዘረኣይዎ ብጃ ሓፋሽ ናይ ምሕላፍ ተወፋይነት ምዃኑ ብምጥቃስ በዚ ድማ ጽንዓትን ተበጃውነትን ዝደመቐ መለለይ ህዝቢ ኤርትራ ከም ዝኾነ ገሊጾም ሜጀር ጀነራል ሮመዳን ዑስማን ኣውልያ ያስዒቡ መላእ ዓለም ዝርከብ ህዝቢ ኤርትራ ብሓደ ህሞት ሽምዓን ጥዋፍን ብምራህ ንሰማዕታቱ ምዝካሩ ድማ ምርኣያ ናይትን መስዋዕቲ ዝቦ ክብርን ኣብ ስዋዕቱ ዘሎ ኣኽብሮትን ከም ዝኾነ ሓቢሮም ሜጀር ጀነራል ሮመዳን ኣውልያ መወዳእታ ስልጥንቲ ረህዋ ዝመልኣ ሰላማን ርግኣታን ዓቂባት ትጓዓዝን ልምዕትን ኤርትራ ራእይ ሰማዕታትና ምዃና ብምግላጽ ነዝን ምትግባር መብፅዓና ኣብ ግብሪ ንምትርጓምን ሓድነትናን ቃልናን እነጽንዓላ ዓለት ምዃና ኣገንዚቦም ተሳተፍቲ ብዝሃቦ ርእይቶ ዝኽርቶም ምእንቲ ሓፋሽ ከም ሽምዓ መኺኾም ብርሃን ዝለገሱ ሰማዕታት ዝኽሪ ሓበን ምዃኑ ብምጥቃስ ንዝወደቑሉ ዕላማ ብሸትኡ ንምብጻሕ ብጽንዓትን ተወፋይነትን ከም ዝቃለሱ ኣረጋጊጾም ኣብቲ ምሸት እቲ ንርዝነት ታዕለትን ተሰክሙ ሓላፍነትን ዘንጸባርቕ ዝተፈላለየ ስነ ጥበባዊ ትሕዝቶ ቀሪቡ ምእንቲ ናጽነትን ልኡላውነትን ሃገር ዝተበጀው ጀጋኑ ሰማዕታት ንምዝካር ሎሚ ኣብ ቤተ ክርስቲያን ደብረ ሳህለ ቅዱስ ሚካኤል ጸጸራት ጸሎተ ፍትሓት ኣብ መስጊድ አልኹላፋ ራሽዲን ከዓ ዱዓ ተኻይዱ ኣብ ሰዓታት ቅድሚ ቀትሪ ኣብ ቤተ ክርስቲያን ቅዱስ ሚካኤል ዝተኻየደ ስነ ስርዓት ኣመሓዳሪ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ኣቡነ ባሲሎስ ጳጳስ ዞባታት ሰሜናውን ደቡባውን ቀይሕ ባሕሪ ኣቡነ ዮሃንስ ሊቃውንቲ ኣብያተ ክርስቲያን ውልደ ክህነትን ብኣሽሓት ዝቁፀሩ ምእመናንን ኣብ ዝተረኽብሉ ጸሎተ ፍትሓት ኣብፂሖምን ጸሎት ንስሓ ተነቢቡን ብፁዕ ኣቡነ ባሲሎስ ኣብ ዘስምዕዎ መንፈሳዊ መልእኽቲ ሕድሪ ናይቶም ህይወቶም ሰዊኦም ብርሃን ናጽነት ንዘረኣይና ሰማዕታት ንትግባር ህዝቢ ሓድነቱ ትሪሩ ብፍቕርን ሓልዮትን ሃገሩ ከልምዕን ኣብ እምነቱ ጸኒዑ ብስኒትን ምክብባርን ክመላለስን ተላብዮም ተመሳሳሊ ሰዓታት ድሕሪ ቀትሪ ኣብ መስጊድ አልኹላፋ አራሽዲን ብኣሽሓት ዝቁፀሩ ምእመናን ብሙፍቲ ኤርትራ ሼኽ አላሚን ዑስማን አላሚን እናተመርሑ ደርስን ዱዓን ኣካይዶም ሼኽ አልአሚን ኣብ ዝስምዑዎ ቃል ስዋኣትና ክንዝክርን ከለና ንዘሰከሙና ሓደራን ትግባር መብፅዓናን ምሕዳስ ተኣምበር ከነስተንትንን ከነስቁርቁርን ከም ዘይኮነ ጠቂሶም ነፍሲ ወከፍ ዜጋ ሃገር ብምህናፅን ልኡናውነት ብምዕቃብን ሰማዕታት ንዝገደፍዎም ስድራቤታት ንምጥዋር እጃሙ ከበርክት ኣዘኻኺሮም መግዛእታዊ ስርዓታት ኢትዮጵያ ብልዕሊ ህዝቢ ኤርትራ ዝፈጸምዎ ግፍዕታት እዚ ኢልካ ዝፅብፀብ ኣይኮነን እንተኾነ ግን ኣጋጣሚታት ተጠቂምካ ወለዶታት ከም ዝፈልጥዎ ምግባር ኣገዳስነቱ ብቐሊል ዝረአ ኣይኮነን ከም ኣካል ናይዚ ምኽንያት 20 ሰነ ዝተዳለወ ስነ ጥበባዊ ምርኢት ትማሊ ኣብ ጎደና ሓርነት ተኸፊቱሎ ወኪል ኤሪና ዮናታን ያዕብዮን ዘዳለወ ፀብጻብ ብርሃነ አንድ መስቀል ስርዓት ኢትዮጵያ ኣብ ልዕሊ ህዝቢ ኤርትራ ዘንጸባርቕ ስነ ጥበባዊ ምርኢት ብ18 ሰነ ኣብ ጎደና ሓርነት ከፊቱ እቲ ኮሚሽን ኣምባሳደር ዘመደ ተኽለ ዝኸፈቶ ስነ ጥበባዊ መሰናድኦ ካብ 1967 ክሳብ 1975 ኣብ ዝነበረ ግዜ ኣብ ልዕሊ ህዝቢ ኤርትራ ንዝተፈጸመ ግፍዕታት ብሓፈሻ ኣብ ከባቢ ሃዘሞ ዝተፈጸመ መሓረዲ ዝገልጽ እዩ ብተወሳኺ ኣብ ዓዲ ኢብራሂም ዓዲ ኩኩይ ሞገራይብ መትከል ኣቤት ሽዕብ ገድገድን ዓይለትን ከምኡውን ካልኦት 62 ቁሸታትን ከተማ ኣስመራ ንዝተፈጸመ ኣሰቃቂ ግፍዕታት ገዛእቲ ስርዓታት ኢትዮጵያ ዘንጸባርቕ ስእላዊ ምርኢትን ሰነዳዊ ፊልሚን ንምርኢት ቀሪቡሎ ነቲ ምርኢት ዘዳለወ ስነ ጥበባዊ ግደይ ገብረ ሚካኤል ንኤሪና ብዝሃቦ ሓበሬታ እቲ ዕላማ ሓድሽ ወለዶ ገዛእቲ ሓይልታት ኢትዮጵያ ኣብ ልዕሊ ህዝቦም ንዘውረድዎ ግፍዕታት ተገንዚቦም ከቢድ ተጸዋርነትን ተወፋይነትን ንዝሓትት ሃገራዊ ህንጸትን ምኽባር ልዕላውነትን ብምልኣት ንኽሰርሑሉ ከም ዝኾነ ገሊጹ ተዓዘብቲ ብወገኖም እቲ ምርኢት ህዝቢ ኤርትራ ንዝሓለፎ ምረት ዘርኢ ከም ዝኾነ ብምምልካት ንሕልፉን ህልውን መድረኽ ኣገናዚብካ ሚዛናዊ ኣተሓሳስባ ክትሕዝ ዝሕግዝ መሰናድኦ ምዃኑ ሓቢሮም ሰማዕታት ኤርትራን መበል 30 ዓመቱ በአትሌት ዘርሰናይ ታደሰ ዝተመወለ ጾታን ዕድመን ዘይፈልይ ሓበራዊ ውድድር ጉያን ማስ ስፖርትን ሎሚ 19 ሰነ ሰዓታት ንጎ ተኻይዱ ቀንዲ ዕላማ ናይቲ ዝተፈላለዩ ሰበስልጣን መንግስቲ ወለዲ መንእስያትን ቆልዑን ዝተሳተፉ ውድድር ነቶም ምእንትራዋ ህዝቢ በጃ ዝሓለፉ ሰማዕታትና ንምዝካርን ሓደስቲ ኣትሌታት ንምልላይን እዩ
زي كذا عبيت إيرتراوያን أتليتات كان ميدا بحت مسكرم تبقيسو بماي جهود قحوتا قدايف نقفاوس قدنا سماتاتن حرنتن حليفو عم ميدا بحت مسكرم سزاز مع 10 كيلومتر شفنو درقويا كايدوم اتن سماتاتنا مذكر استخايدو درقويا أجري لعلتي اتدخمو حلنا وعقبز فتريز بلد أتليت حبر الدبساي 10 سنة بنص وكف إيرتراوي رزين بوتان كبرن زلوا بفلاي دمان تكأت ولدو برزين حدري اتسكمنا خمزخونت قليزام أولمبيكاوي أتليت رسناي تادس بوغنو تمدب سماتاتنا وترو قبل بنا مهلاون إن رقاقت ألو سلازوخنا بزبالت أن خسفحن نخو دابن هزب تساتفو قعز أزخاخيرو عمو داتا نعوتات شلمات أب جدان كبابي أنك سنة سعود عرب زنبرو إيرتراوان مبزعون بمحداس نسمات